ወለዱ ካወገን ነገስታት ዝኾኑ ቅድሚ ኩሉ ፍቅሪ እግዚአብሔር በመቅዳም ካወገን ነገስታት ዝነበረ ሕጹ ጠንጢኑ ንእግዚአብሔር ሰዓበ ዜና ናይ ምድር ሓበሻ በመስማዕ ብቅዱስ ሚካኤል ተጸይሩ ናብ ምድር ሓበሻ መጸ ኣብ መበል 12 ዕድሜኡ መንኩስና ተቀበለ ብጎድሉን ቅዱስነቱን ተመሲጦም 8 ቅዱሳት ናብ ምድር ሓበሻ ሰሓበ እቲ ንኣቦኡን ኣዲኡን ካብ ያብልጽ ዘፍቅር ንዓይ በቅዕኒ ዝብል ቃል ጎይታ ተኸቲሉ ኣዲኡ ደጊሙ ንኸይሪኣ ተሓሰመ ነዲኡ ብስሩሑን ገድሉን ናብ መንኩስና መርሐ ብገበል ተጻዒኑ ናብ ገዳም ደብረ ዳሞ ድማ ደየበ ክሳብ 6,000 ዝኣኽሉ ደቂ መዛሙርቱ ድማ ኣጥረየ እዚ ቪድዮ ጀሚሩ ክሳብ ዝውድእ ምሳና ጽንሑ በረኸትን ዜና ገድልን ናይ ኣብነ ኣረጋዊ ናብ ኩሉ ንኽበጽሕ ሸር ንግበሮ ነዚ ቻነል ድማ ብሳብስክራይብ ጌርና ንዕብዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ታሪክ አቡነ አረጋዊ ወይ ድማ ዘሚካኤል ዘደብረ ዳሞ እዚ አቦዚ ንገዳም ደብረ ዳሞ ዝገደመ አቦ ኮይኑ ተወለደ ሃገሩ ቁስጥንጥንያ ዞሮሚ ወለዱ ካብ ወገን ነገስታት ሮማ ኮይኖም አቦ ይስሐቅ አዲኡኻ ቅዱስ ዕድና ይባሉ እዚኦም ክልተ ወለዲ ጻድቃንን ፍርሃት እግዚአብሔር ዝነበሮምን ክልተ ውላድ ወለዱ ንሳቶም ድማ እቲ ቀዳማይ ቴዎድሮስ እቲ ኻልኣይ ከዓ ገብረ አምላክ ዓብደል መሲሕ አቡነ ዘሚካኤል አረጋውን እዮም እዚ ዓብደል መሲሕ ዝብል ስም ናይ አዲኡ ስም እዩ ትርጉሙ ድማ ገብረ አምላክ ማለት እዩ እዚ ህፃን እዚ ብጥበብን ፍርሃት እግዚአብሔርን ድሕሪ ምዕባዩ ናብ መምሃራን ቅድስት ተዋህዶ ቤተክርስቲያን ኦርቶዶክስ በመኻድ ብሉይን ሓዲስን ብሙሉእ መጻሕፍቲ ኣጠቓሊሉ ተማሃረ ኣብ ግዜ ትምህርቲ መንፈስ ቅዱስ ይሕግዞ ስለዝነበረ ሓደ ግዜ እንተ አንቢብዎ ኣብ ልቡ ይሓድር ነበረ ንጎን ምሸትን ናብ ቅድስት ቤተክርስቲያን ይመላለስ ነበረ እዞም ክቡራን ወለዲ አቡነ አረጋዊ ካብተን ክቡራን ዝበሃሉ ቤተ መንግስቲ ጓል ኣሕፀይዎ እንተኾነ ግና አቡነ ዘሚካኤል መንፈስ ቅዱስ ካብ ህፃንነቱ ኣትሒዙ ምስኡ ስለዝነበረ ነቲ ዓለማዊ ሕፀ ነፀጎ ድሕሪ ነዊሕ እዋን ካብ ሃገሩ ሃገረ ቁስጥንጥንያ ዝሮም ናብ ካልእ ሃገር ማለት ናብ ጽርየ አቡነ ጳቁሚስ ናብ ዝርከብሉ ዓብይ ገዳም ዳውኖስ እተባሃለ በጽሑ 7 ዓመት ምስ ተቐመጠ ናብ ሮም ተመሊሱ ክመሃር ከሎ ዜና ሃገርና ሰሚዑ ንኽመጽእ ምስ ተበገሰ ቅዱስ ሚካኤል ብኽንፉ ተሰኪሙ ኣክሱም ኣብጽሑ ካብቶም ናይ አቡነ ጳቁሚስ መነኮሳት ሓደ መነኮስ ንአቡነ ዘሚካኤል ንስኻ ህፃን ኢኻ ካበይ ክመጽኢኻ ኢሉ ሓተቶ ንሱ ድማ ካብ ሮማ እየ መጽእ እሞ ናብ አቡነ ጳቁሚስ ግዳ ኣብጽሐኒ ይብሉ ሽዑ ዘረብኡ ሰሚዑ ናብ አቡነ ጳቁሚስ ወሰዶ ቅዱስ አቡነ ጳቁሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሙ ረድኤት እግዚአብሔር ዝሓደሩ ህፃን ምዃኑውን ፈለጠሞ ኣዝዩ ፈተው አቡነ ጳቁሚስ ብምንታይ ምኽንያት ናባይ መጽኢካ ዝብል ሕቶ ምስ ኣቕረብሉ እቲ መምጽኡ ብዝርዝር ሓደ ብሓደ ገለጸሉ ማለት ንምንኩስና ምዃኑ አቡነ ጳቁሚስ ዝወደይ ንስኻ ወዲ ንጉስን ንእሽተን ኢኻሞ ንጉስና ኸኣ ቀሊል ኣይኮነን ንሱ ኸኣ ድሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለ ዝመረጽኩ ክኽእሎ ሓይሊ መንፈስ ቅዱስ ክሕግዘኒ ምዃኑ ኣኣምን እየ በለ ከምዚ ድሕሪ ምባሉ አቡነ ጳቁሚስ በልኦ ወደይ ቅዱስ መጽሓፍ ከተገልግል ክትግዛእ ክትከይድ ከለኻ ሰብነትካ ንሕማም ኣዳሉ ሲራክ ምዕራፍ 2 ፍቅዲ 5 ከም ዝበለ ከምቲ ብወርቂ በሓዊ ገይሮም ዝፍትንዎ ሓቀኛ ሰብ ድማ ብሕማም ሽግርን ጢሜትን ጽምእን ዓቕልን ይፍትንዎ ንስኻ ድማ ገለ ቁርብ ተፈተን በሎ አቡነ ዘሚካኤል ግና ብጾም ብጸሎት ስግደት ትግሃት ተራድኦ ልዕሊ ኩሎም ፈለሲ ኮይኑ ምስ ተረኸበ ኣድነቑ ስለዚ እውን አቡነ ጳቁሚስ ነዚ ኩሉ ትግሃቱ ድሕሪ ምርኣይ ኣስኬማ ዘመላእክት ልብሰ መንኩስና ኣልበሶ ከምዚ ኢሉ ኸኣ ባርኾ እግዚአብሔርና ኣቦታተይ እንጦንዮስ ኣባ መንቃርዮስ ከም ዝባረኸ እግዚአብሔር ኣስኬማኻ ይባርኽ ብምባል ስም መንኩስና ኸኣ ዘሚካኤል ዝብል ስም ኣልበሶ ካብ ዝውለድ ክሳዕ ዝምንኩስ ወዲ 12 ዓመት እዩ ነይሩ ብትግሃት ብጾም ብጸሎት ከዓ የገልግል ነበረ ኣዝዩ ፈታዊ ጽድቂ ኾነሞ በዚ ቅዱስ ተግባር እዚ ኣብ ኩሉ ዓለም ክሳዕ ዓደቡ ቆስጥንጥንያ ሮም ተሰምዐ ቅዱሳን ሮም ከዓ ሰዓብዎ ዝርዝር ኣስማቶም መበቆል ሃገሮም ከዓ ከም ዝስዕብ እዩ አቡነ አረጋዊ በዓል ቆስጥንጥንያ ዘሮም አቡነ ሊቃኖስ በዓል ቆስጥንጥንያ ዘሮም አባ ይምአታ ካብ ቆስያ አባ ጽሕማ ካብ አንጾኪያ አባ ኤልፍ ካብ ቂሳርያ አባ ጉማ ካብ ቂልቅያ አባ አፍጼ ካብ እስያ አባ ጴንጤልዮን ካብ ቆስጥንጥንያ ዘሮም እዞም 7 ቅዱሳን እዚኣቶም ንአቡነ ጳቁሚስ ልክዕ ከምዚ ናይ ሓውና ህፃን ወድኻ ዘሚካኤል ልብሰ መንኩስና ኣልብሰና ኢሎም ሓተትዎሞ ኣልበሶም አቡነ ዘሚካኤል ብኩሉ ነገራት ከም ኣቦኦም ኮይኑ የገልግሎም ነበረ ሽዑ ስሙ ዘሚካኤል ዝነበረ ብዙሕ ስራሕ አረጋውያን ምስራሕ ብምርኣይ እቶም ኣሕዋትዎ አረጋዊ ይበልዎ እዚ ማለት ድማ አረጋዊ ከብሎ ዝኸኣለ መስተውዓልን ጥበበኛን ስለ ዝነበረ እዩ እምበር ብዕድመስ ካብ ኩሎም ዝነኣሰ እዩ ድሕሪ ቁሩብ ግዜ ከዓ ኣዲኡ ቅድስት ዕድና ድሃይ ወዳ ዘሚካኤል ምስ ኣባ ቴዎድሮስ
ሓላፊ ናይቲ ገዳም ከም ዘሎ ሰሚዓ ክትሪኦ መጸት ንሱ ግና ክሪኣ ፈቃደኛ ኣይኮነን ሽዑ እቶም ኣቦታት ኣይፋልካን ከምኡ ኣይትግበር ኪዳ ርእያ ኢሎም ዓቕሉ ምስ ኣጽበብሉ ኣቡነ ኣረጋዊን ኣዲኡ እድና ክሪኣ ተገደደ ማለት እቲ ካብ ወንጌል እንሆ ኣዲኻ ንሕዋትካን ኣብ ወጻኢ ቀይሞም ይጽውዑኻ ኣለዉ ብልዎ ማርቆስ ምዕራፍ 3:32 ምስተባህለ ጎይታናን ኣምላኽና መድሓናን ኢየሱስ ክርስቶስ ከኣ እንመን እዮም ኣደይን ኣሕዋተይን ፍቓድቲ ኣብ ሰማይ ዘሎ ኣቦይ ዝገብር ዶ ኣይኮነን ከም ዝበለዶ ኣይሰማዕኩምን ኢኹም ይብል ነበረ ብዝኾነ መወዳእታ ምስ ኣዲኡ ቅዱስ እድና ተረኸቦ እሞ ኣደይ እንታይ ትደሊ ምስ በላ ልክዕ ከምዚ ናትካ ልብሰ ምንኩስና ክለብስ ናይ ዘለኣለም መንግስቲ ሰማያት ክወርስ በለቶ ኣቡነ ኣረጋዊ ኣዝዩ ተሓጎሰ እሞ ንኣባ ቴዎድሮስ ከመንኩሳ ነገሮ ኣመንኩሱ ከኣ ምስተን ቅዱሳት መንኩሳያት ሓወሳ ድሕሪዚ ኣቡነ ኣረጋዊ ነታ ብዝሒ ጣዖታት ተምልኽ ዝነበረት ዓዱ ቆስጠንጥንያ ዞሮም ወንጌል ሰበኸላን ኣእመና ሰብ ከይፈለጦ ከኣ ቅዱስ ሚካኤል ምስ ክልተ ኣርድእቱ ብኽንፉ ተሸኪሙ ጳጳስን ንጉስን ኣብ ዘለዋ ቦታ ሃገረ ኣክሱም ኣብጽሑ ናብ ሃገሩ ሃገረ ቆስጠንጥንያ ኸይዱ ከኣ ሰናይ ነገር ዝረኣዮ ዝኾነ ነዞም 7 ቅዱሳት ምስ ኣዘንተወሎም ንሳቶም እንተኾኑ ናይ ግድን ንሕና እውን ክንሪኣ ክንከይ ኢና በሉ ቅዱስ ኣቡነ ኣረጋዊ ከም መራሒ ኮይኑ በቲ ኣቐዲሙ ዝረኣዮ መንገዲ መሪሑ ናብ ሃገረ ኣክሱም ናብቲ ጳጳስን ንጉስን ኣብጽሖም ኣቡነ ኣረጋዊ ንኣቡነ ይስሐቅ ካልኣይ ሽሙ ገሪማ ዝኾነ ወዲ ሓብቱ እዩ ስለዚ ኣቡነ ገሪማ ኣብዚ ግዜ እዚ ምዞም 8 ቅዱሳን ኣይነበረን ኣቡነ ገሪማ እንተኾነ እውን ወዲ ንጉስ ቆስጠንጥንያ ስለ ዝነበረ ኣቦኡ ምስ ሞተን 7 ዓመት ዝኣክል ኣብ መንበሪ መንግስቲ ናይ ኣቦኡ ተቐሚጡ ብፍትሕን ብርትዕን ብቑኑዕ ፍርድን ዘገልገለ ኣቦ እዩ ኣብዚ ግዜ እዚ ኣቡነ ጴንጤልዎን ካብ መንግስቲ ምድሪ መንግስቲ ሰማይ ይሕሸካ እሞ ንዓኢሉ ደብዳቤ ኣብ ዝለኣኸሉ ከይወዓለ ከይሓደረ ነቲ ኩሉ ክብሪ መንግስቲ ሓዲጉ ናብዞም 8 ቅዱሳን መበልታ ሻዓይ ኮነ ክመጽእ ከሎ ብናይ ቅዱስ ገብርኤል ተረዳእነት ቅዱስ ገብርኤል ብኽንፉ ስለ ዝጾሮ ብቕጽበት ነበረ ናይ ሰማይ መላእኽቲ ድማ እናተመላለሱ ይረድእዎ ነበሩ ከምኡውን ጎይታናን ኣምላኽና መድሓናን ኢየሱስ ክርስቶስ ይግለጾ ነበረ ሰዓቱ ቅዱሳን ዓበይቲ ተኣምራት ይገብሩ ነበሩ ሞታት ይተንስኡ ሕማት ይፍውሱ ለምጻማት የንጽሁ ኣጋንንት ይወጽኡ ዕውራት ብጸሎቶም ይርኡ ኣኽራናት ካብ ቦታ ናብ ቦታ ዘጉዕዙ ባሕሪ ዘንድዱ ንመስዋዕቲ ዝኸውን ስርናይ ንግሆ ዘሪኦም ኣጋምሸት ኣብ ልዕሊ ዓቢ ገረብ ከም ዓውደ ተጠቒሞም ኣኺዶም ዘእትዉ ዕንጨይቲ ኣውሊዕ ንግሆ ተኺሎም ሽዑ ንሽዑ በቆይሉ ዓብይ ነቒጹ ንግዜ ሰርክ ኣብ ግዜ ቅዳሴ ፍሕሚ ጽንሃ ዘረከቡ ብመንፊት ማይ ዘዓቆሩ ካብኣቶም ብኢድ ሰብ ዘይኮነ ብኢድ መላእኽቲ ዝተገንዙ ካብኣቶም ብግዜ ጸሎት 10 ኣጻብዕቶም ከም ጥዋፍ ዘብርሁ ካብ ገጽ ሞት ዝተሰወሩን ዝተኸወሉን ነበሩ ንኣቡነ ኣረጋዊ ከኣ ከም ኣቦኦምን መምህሮምን ከም ሓለቆምን ገይሮም ኣኽበርዎም ንነዊሕ ግዜ ብሓደ ድሕሪ መጽንሖም ብሓደ ምንባሮም ስለ ዘይፈተውዎ በበይንና ንኹን ንፈላለ ተባሃሉ እሞ ተፈላለዩ ከከም ሓሳቦም መንፈስ ቅዱስ ናብ ዝመርሖምን ናብ ዝሓበሮምን ከኣኸዱ ብፍላይ ኣቡነ ኣረጋዊ ዕድሉ ገዳም ደብረ ዳሞ ኾነት እታ ጎቦ ኣዝያ ነዋሕ ብምዃና ንምድያባ ኣሸጋሪት ነበረት ምድያባ ከኣ ሰኣነ እሞ ናብ ኣምላኽ ጸሎት ምስ ገበረ ብናይ ቅዱስ ሚካኤል ተረዳእነት 30 ሜትሮ ዝቕመቱ ገበል ከደይቦ ተኣዚዙ መጸ ኣቡነ ኣረጋዊ ነቲ ገበል ጭራኻ ኣውርዶ እሞ ኣደይበኒ ይበሉ እንተኾነ እቲ ገበል ናብቲ ንሱ ዘለዎ ጭርኡ ኣይወረዶን እንታይ ደኣ ጭርኡ ኣብቲ ፍርቂ ጸድፊ ጥራይ ኣብጽሑ ነበረ እቲ ገበል ልክዕ ከም ናይ ሰብ ቋንቋ ኣንታ ፈላሲ ኣብዚ እምባዚ እንታይ ኣለካ ስማዕ ክነግረካ ኣብዛ እምባዚኣ በጀኻ ዝነፍሩ ኣዕዋፍ እትበልዖን ጌራ ይኹን እትሰትዮ ማይ ወይ ድማ እትጽልየሉ ዕንጨይትን ገረብን የልቦን ብመዓልቲ ፀሓይ ብለይቲ ቁርን ኣሳሒታን እዩ ናይዛ እምባዚኣ ጥሪትን ሃብትን እዚኣቶም ጥራይ እዮም ኢሉ ተዛረቡ ኣቡነ ኣረጋዊ ግና ስቕልካ ጥራይ ጭራኻ ኣውርዶ ዝተኣዘዝካ ይፈጽም እግዚአብሔር እቲ ዝደለናዮ ኣይስእነናን እዩ ገሎሞ ጭርኡ ኣውረደ ሊቀ መላእክት ቅዱስ ሚካኤል ድማ እቲ ገበል ኣብ ልዕሊ ኣቡነ ኣረጋዊ ክፉእ ነገር ምእንቲ ከይፍጽም ከየደንጉፀን ብናይ ኢዱ ሴፍ መዚዙ ይሕልዎ ነበረ ረዶ ኣባ ማትያስን ካልኦት ሰዓብቱን ግና በቲ የማና ናይቲ መደየ ብኾይኖም ይድነቑን ይርዩን ነበሩ ኣቡነ ኣረጋዊ ግና ናይ መንፈስ ቅዱስ ሰብ ስለ ዝኾነ ገጹ ብስም ስላሴ ዓቲቡ ጭርኡ ሓዞሞ እቲ ገበል ኣደይቡ ኣብቲ ዝባን ገዳም ወፂኡ 3 ግዜ ሰጊዱ ሃሌሉያ ለኣብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ኢሉ ስለ ዘመስገነ ከኣ ደብረ ሃሌሉያ ተባሂላ ትጽዋዕ እያ ካብቲ ኩሉ ቦታታት ዝተፈለየት ስለ ዝኾነት ከኣ ኣዝዩ ፈተዋ ምኽንያቱ ፈታዊ ጽማና ስለ ዝኾነ ቅዱስ ያሬድ እንተኸውነውን ኣብቲ ደዋዓ ዝተባህለ መጽሓፍ ጽቡቕ ገይሩ ኣመስጊንዎ ኣሎ ድሓር ዜና ጽድቁ ብምስማዕ ካብ 6,000 ዘይውሕዱ ደቂ መዛሙርቱ ናብኡ ተኣከቡ ስለምንታይ ደብረ ዳሞ ተባሂሉ ትብሉ ትህልው ትኾኑ ስም እቲ ደብሪ ከኣ ደብረ ዳሞ ኢልና ነርና ትርጉሙ ድማ ሃፀይ ገብረ መስቀል መዳይቦ ሰሪሑ ብሜላ ምስ ኣቡነ ኣረጋዊ ተረኺቡ ነይሩ እሞ
ኣብና ኣርጋዊ ግና መዳይቦ ክገብረሉ ፈቃደኛ ስለ ዘይነበረ እዚ ጌርካዮ ዘለኻ መዳይቦ ዳህምሞ ኣፍርሶ ምስ በሎ ዳሞ ክበሃል ክኢሉ ኣብ ውሽጢ እቲ ገዳም ብጸሎት ዝወፀ ማይ ጸሎት ኣሎ ብዙሕ ናይ ስገም ጥሕኒ በቲ ማይ ተላዕጢጡ ንኣመንቲ ህዝቢ ከም ጸበል ኮይኑ ዝተፈላለዩ ሕማማት ኣብ ምፍዋስ ከዓ ይርከብ ጸበል ኣብና ኣርጋዊ ንዝጥቀምን ዝኣምንን ሕንዚ ተመን ኣይቀትሎን እዩ ጸበል ኣብና ኣርጋዊ ንሕበጥ ፍቱን መድሃኒት እዩ ኣብና ኣርጋዊ ክሳብ ሕጂ ኣብ ደብረ ዳሞ ኣብ ውሽጢ በዓቲ ተሰዊሩ ደኣምበር ገጽሞት ኣይረኣየን ክሳዕ ግዜ ምጽኣት ከይሞተ ጸንሕ ምዃኑ መጽሓፍ ገድሉ ይነግር 99 ዓመት ምስ ገበረ ፍርቂ ለይቲ ጎይታ ተገሊጹ ምድራዊ መንግስትኻ ገዲፍካ ስለ ዘገልግልካኒ ሕልፈት ስዕረት ናብ ዘይብላ ሰማያዊት መንግስተይ ከእትወካ እየ ኢሉ ቃል ኪዳን ሃቦ ብስምካ ዝተማሕፀነ ክሳብ 15 ትውልዲ ክምሕረልካ እየ ንዓኻ ድማ ካብ ገጽሞት ክስውረካ እየ ኢሉ ኩሉ ተስፍኡ ነገሩ ሽዑ ኣብና ኣርጋዊ ነቶም ደቁ መነኮሳት ኣኪቡ ደጊም ብስጋ ኣይትርኢንን ኢኹም ኢሉ ኩሉ ነገሮም ናይ ገዳም ሓላፊ ወይ ኣበምኔት ሸይሙሎም ምዕለት 14 ጥቅምቲ ኣብኡ ኣብ ደብረ ዳሞ ብሸነኽ መብራቕ ከም በዓል ሄኖጉን ኤልያስን እዝራን ተሰወረ ጸሎትን በረኸቱን ምስ ኩላትና ህዝበ ክርስቲያን ይኹን አሜን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን